ሁን ቁምሳጥን ፍሊፍሊዶል ዲዛይናት ይሮ ዚኡሙ ትራንስፖርት ብነጻዩ አውዙን ፍሊፍሊዶል ዲዛይን ሶፋ ኢዝረኢና ዘሎ ትራንስፖርት ናመላ ትግራይ ብነጻዩ ዋጉ አውዙን በአል ሜትሮ ኢስራኤል በአል ሜትሮ 50 አራት ይዝረኢና ዘሎ ዋጉ ክንሪተለና አውዙን አንጎሎ ቡፌ ይረኢናሎ ጣም ደሰዋል ዲዛይኒ ዋጉ ክንሪተለና ናይ ዚኡምሳጥን ዚ ዋጋ ክንሪተለና አውዙን ቡፌታት ይሮኢናሎ ዋጋውን ክንሪተለና ናይ ሶፋ ዝዋጋ አዙም ፍሊ ለለ ዲዛይን ሶፋ እና ንሪ ለለና ካብላ አላህ እስካ ታታይ ክንሪተልና በጣም ደሳሊ ናይ ሶፋ ዝዋጋ ናይ ትሻዓተ ቤት ሰብ ለሕዝ ሶፋ እና ንሪ ለለና ናይ ዝኻ ዋጋው ክንሪተልና ሰላም ሰላም ናይ ሙሰሻ ፖሊቲ ቻናል ተከታተተለው ማንት ፍሊ ብዘለ ናይ ገዛ ቁ መዛሕቲኩም ስለልጠየቁም ናይ ዋጋ ገዛ ቁ አፍዳሴ ፈርኒቸር ተረኺበ ካብላ አስስ ካዕላዊ ዋጋ ታቱ ከሪኩም ያ ዘመናዊ ፈርኒቸር ህዳሴ ናይ ገዛ ቁ ሁሉም ካብላ አስስ ካዕላዊ ከሪኩም ያ ሰላም ዳይልሽ ሰላም ሙሴ ቻኩር ከመላህ እና ፍዳሴ ፈርኒቸር መብዛሕቲኦም ስለልጠየቁና ነሸንዳም ክንስርሕ እንደል ኢና ኢና ምንነው ዋግኡ ኩሉ ናይ ገዛ ቁስኪ ክትነግረና ያው ከምስ ትሪኢ ለካ ያው ተፈላጥነት ያው ፍዳሴ ፈርኒቸር ህዚ ይኮና ኢላ ስራሕና እውን ፀኒሕና ኢና ህዚ እውና ምስራሕ ንርከብ ኢና እዚ ድማ ፍልፍሊ ዝበለ ኣቑሑታት ኢና ተረኪብና ዘለና ያው ከምስ ትሪኢ ዘለካ እዚ ፊት ለፊትና ዘሎ ብጫ ከለር ህዚ እዚ ክንደይ ሜትሮ እዩ ሜትሮ 80 እዩ ሜትሮ 80 በዓል 3 ተኸፋቲ 3 ተኸፋቲ እዩ ክንደይ ዋጉ ቆንጆ ኣቕሓ ዝበሃል እዩ ናብ 27,000 ዋጉ ትራንስፖርት ብነፃ እዩ ኣብ ትሕቲ ካ ፍልይ ዝበለ ዲዛይን ይረአየና ኣሎ ሶፋ ሞ እዚ ኸ ክንደይ ይበሃል ዋጉ እዚ ዚ ሶፋ እዚ ድማ ከምስ ትሪኢ ኣለካ ናይ 7 ሰብ መቐመጢት እያ እዚኣ ከምዚኣ ትሪኢ ኣለካ ናይ 7 እዎ ኣዝያ ናይ 2 ሰብ ኣብዚኣ ናይ ሓደ ሰብ ኣብዚኣ ድማ ናይ ሓደ ሰብ ኣብዚ ናይ 2 ሰብ ኣብዚ ድማ ናይ ሓደ ሰብ እኒኦ ማለት እዩ ጠቕላላ ክንደ እየ ማለት 7 ቤተሰብ እያ እዚኣ ትራንስፖርት ናብ መላእ ትግራይ ብነፃ እዩ ዋጋ እዚኣ 45,500 እያ እሺ ኣብዚ ከዓ ሰማያዊ ሶፋ ይረአየና ኣሎ እስኪ እዚ እዚኣ እውን ከምዚ ትሪኢ ኣለካ ረያ እዚኣ እውን ቆንጆ ሶፋ እያ እወ ሶፋ እያ ቆንጆ ሶፋ ናይ 7 ቤተሰብ እያ እዚኣ እውን ናይ 7 ቤተሰብ ዲዛይኑ ከምዚ ትሪእዎ ኣለኹም ፍልይ ዝበለ እዩ እና ትራንስፖርት እውን ብነፃ እዩ ያ ዋጋ 55,000 55,000 እዚያ እውን ናቲ ቪያ ኣብዚ ተፃሓቤት እኒኣታ ኣጋጣሚ ቦታ ፀቢባ ከምዝትሪኢ ኣለካ በር እዚያ እውን እኒኣታ ኣብዚ ናይ ቴሌቭዥን መቐመጢት እኒኣታ 10,000 ቅርሺ 10,000 ቁምሳጡን እዚ ኣለ 4 ተኸፋቲት እያ 4 ተኸፋቲ 4 ተኸፋቲ እዩ ማለት እዚ እውን እኒአዎ 1,2,3,4 እዚያ ያው ናያ ተኸፋቲት እያ ክንደይ ሜትሮ እዩ ዋጋ 2 ሜትሮ እዩ እዚ ዋጉኡ ኸ ዋጋ እዚኣ 35,500 35,500 ኣብዚ እውን እኒኦ ፍልይ ዝበለ ዲዛይን ሶፋ እዩ ዝርአየና ዘሎ ቤተሰብ ፍልይ ዝበሉ ሶፋታት እውን ናርኣና ኢና ንርከብ ዮ እዚኣ እውን ከምዚ ትሪኢ ኣለካ ያው ናይ 7 ቤተሰብ መቐመጢት እያ ናይ 7 ቤተሰብ መቐመጢት እዚኣ እውን ያው ኤልሸፕ ይበሃል እዚ ኤልሸፕ እዩ ኤልሸፕ ይበሃል ያው ጥራቱ ክንሪኦ ዘለና ጥራቱ ስፖንጂ ብኤችዲ ካብኡ ጣውላ ድማ ብኣውስትራልያ ጣውላ ጌርና ኢና ንሰርሖ 58,000 እያ ትበሃል ዳለ ሪኢኩም ዘለኹ ሶፋ ኣብዚ ከዓ መቐመጢ ናይ ጠረጴዛ ናይ ማእኸል ሶፋ መቐመጢ ጠረጴዛ እዩ እዚኣ እውን እኒያ እዎ ክንደይ ዋጋ እዚኣ እውን ተሰሓቢት ኣላታ ተሰሓቢት ኣለታ ተኸፋቲት እኒያታ እዎ ክንደይ ዋጋ እዚኣ 11,000 11,000 ኣብዚ ከዓ ሌዘር እኒኦ ፍልይ ዘለ እዚአን ሌዘራን ድማ ዋጋ 120,000 እያ 120,000 እዎ ቆንጆ ሌዘር እዩ ናይ ክንደይ ቤተሰብ እዩ 7 ቤተሰብ እዩ ያው ቤተሰብ እዩ እዛ ለሪኢኩም ዘለኹ ሶፋ እውን ክንሪኢ ተለና ዋጋ 65,000 እያ ትበሃል ቁምሳጥን ተመሳሳሊ እዩ ዋጉኡ ኣብዚ እውን ኣለካ ክልተ ኣፉ ኣብዚ እውን በዓል ክልተ ኣፉ ቁምሳጥ ኢና ንሪኢ ዘለና እዚ ያው ከምዚ ትሪኢ ኣለካ ተነጋፊ ይበሃል ተነጋፊ ተነጋፊ ይበሃል ዎ ሓሪፍ ቁምሳጡን እዩ ዲዛይኑ ካብ ላዕሊ እስካዕ ትሕቲ ንሪኢ ተለና ብጣዕሚ ደስ በሃሊ እዩ ክንደይ ትበሃል ዋጋ ዋጋ እዚኣ 21,000 21,000 እሺ እዚኣ ኸ ተመሳሳሊ 18,000 እዚኣ እውን 18,000 ቁምሳጥን እዩ ዝርአየና ዘሎ ዕብይ ዝበለ እዩ በዓል 3 ተኸፋቲ ክንደይ ሜትሮ እዩ እዚኣ ሜትሮን 50 እያ ሜትሮን 50 ዲዛይኑ ብጣዕሚ ደስ በሃል እዮም ዝትሪእዎ ኣለኹም ክንደይ ትበሃል ዋጋ ዋጋ እሳ 27,000 27,000 ኣብዚ እውን በዓል 2 ኣፉ ቁምሳጥን ኢና ንሪኢ ዘለና ክንደይ ያ ዋጋ እዚኣ 23,000 እዚኣ ኸ እዚኣ እውን ከምዚ ትሪኢ ኣለለካ ያው ናምኔት ይበሃል ውሽጡ ተሓፃቢ ናምኔት ውሽጡ ተሓፃቢ እዚ ብደንቢ ጌርና ኢና በዓልና ንሰርሖ እዚ ከምዚ ትሪኢ ኣለካ ናምኔት ይበሃል እዚ ያው ጣውሉኡ እዩ
ቤት ሰው ይዝ እዚያ ናይ ሰላይ አውዚ ናይ ሱፍ ማመጥ ይተላታ አውዚ ድማ ናይ ሐደ ሰላይ ማመጥ ታውዚያ እዚ በማይ ካልጻብ እዩ ሆልዋዲ እዚ ወንድማ ሐምስትሪ ለካ ማለት ነው እዚያ ወን ነትካ አውዚ ለው አውዚ ለኔው አውዚ ና ሚስተር ወን አላታ አውዚ አስሐቢት ማለት እዩ እዚያ ለዋጋ ያለካ እዚያ 25000 25000 እሺ አውዚ ካኒ አስቲ ናይ ቱርክ አይነት ዲዛይን ለለዋ ሶፋ ፍሊል ለለ ዲዛይን ከላልስ ካት ሐት ክንሪያት ለና በጣም ደስ አለት ያ እንዴት ባህ እዚያ ዋጋ እዚያ 55000 እንዴ ቤተሰብ ናሽዋተ ቤተሰብ እዚያ አልደለይ ዋካ እንዴ ይስራዋ ሳ 10000 እዚያ ወን ካምስትሪ ያለልሃ ቅልጣፋ ከለራ በጣም ደስ አለት ያ እዚያ ወን ያለልካ እንዴት ባል ዋጋ እዚያ እዚያ እስራኤል ስቴሽን አውዝ ካፍሊ ለለኔ አንጎሎ ቡፌ ዘሬና ዘሎ ካላልስ ካታት ክንሪያተልና ዛ ቡፌ በጣም ደስ አለት ያ ክዴት ባል ዋጋ እዚያ እስራኤል 4000 ቆንጆ ያ ሀሪፍቲ እሺ አውዝ ካ በዓል 3 ተከፋቲ እዚ ያው ምሳጥን ይዘሬና ዘሎ ቤተሰብ እዚ 5000 ሀሪፍ አሃይ እዚ ናይ 3 ቤተሰብ እዩ ቶልዋሊ በማይል ህጻብ እዩ ተጋጣጣሙን ንሶርሐና አፈቅ ኮይን ኮላውን አምስሬልካ አውዝን ሐደሰብ ናይ 3 ቤተሰብ እውትኒ ዋ አውዝ ድማ ናይ ሰብአይ ናይ ሰበይቲ ወይ ናይ ሱፍ ማመጣው ዘይሎ አውዝ ድማ ተሳሐብ ነው ወን ካንት ተሳሐብ ለምላ ትግራይ ትራንስፖርት በነጻዩ ከመውን ክልተ ዓመት ውህስና ነው ይሄው ዚያውን ነያ ደስ ለለኩም ዲዛይን ክሰርሐልኩም ይፈልዮ አውዚ ወን ናይ ሱፍ ማመጣለው አውዚ ወን ካምስሬ ዝለረኩም ለለኹ ሁሉ ቆምሳጥን አራት ቡፌ ከመውን ሶፋ አው ወርክሾፕ ከድናውን ከመገረኩም ሰርሐው ከረኩም ይ አውዚውን በዓል 3 ተከፋቲ ቆምሳጥን ይዝረና ዘለ ካለ አልስካ ታክ ትንብየተለና በጣም ደስ ባል ዲዛይን እሺ ዝኸነ ከንደ ቤት ሰው ይለህ እዚ ናይ 3 ሐደ ከልተ 3 ቤት ሰው አውዚ ናይ 3 ቤት ሰው ከዚ ከዲው ናይ ሚስተር ወኒዮ አውዚ ውን ናይ ሰበይቲ ሱፍ ማመጥ ለለ አውዚ ውን ለለ ተወልዋለ ተነጋፊ ዝኸ እዚ ውን አለ ካምስሪ ኢላ ቀላ አምስ ሰበይቲ ማመጥ ማለት ይኸው ካውት አጽያ ከንደ ሜትሮ ያዚ ያዚ ዚያ ክልተ ሜትሮ ያ ጎዙ ወልደልዩ ከንደ ይባል ዋጋ ዚያ ዋጋ 35000 አራት ይሮይና ለውና በዓል ከክ እንደ ሜትሮ ይም እዚያ ሜትሮ እስራኤያ ሜትሮ እስራኤ ፍርናሽ ደማ ቦንድድ ፍርናሽ እዚ ፈምስትሮ ይለም እዛ ፍርናሻ ብቻ እዚያ 7500 እዚያ በዓል እስራኤ በዓል እስራ ማለት እሺ ቦንድድ ያ ምርጥ ፍርናሽ ይሁን ፍርናሽ እሺ ታ 4 ሜትሮ እስራኤል ለኸያኸ እንዴ ሜትሮ እስራኤል አልጋዚያ 18000 እሺ አውዙን ፍሊ ለለ ዲዛይነር ሬናሎ 4 ነው ሜትሮ 50 ያ ሜትሮ 50 ዝኻ ታይል ባልዝ ፍርናሽ እዚ ለይ ሎሽንግ ይብል ሎሽንግ ቆንጆ ፍርናሽ ሎሽንግ ባል ፍርናሽ ለሬ ኩነለኹ እንዴ ዋጎ ዝ ፍርናሽ ፍራሹ ዋጎ ያው ፍራሽ ብቻ 13000 ዋጎ 13000 ፍራሽ ብቻ ማለት ነው እሺ አልጋ 27000 27000 እሺ ጽቦ ሶፋ ኢዝራኤና ዘለ ካብላ አላይ ስካታታይ ክንድሬት ለብ ታም ደሳሊዩ እንዴ ቤት ሰው ይዝህ ሀይል ሹዋ እዚ ና 9 ቤት ሰው ይለልህ ያው አውዚ ካም ዝራኤ ካለሎ 9 ቤት ሰው ከዚ ከሊ አውዚ ክልተ ሰብ ነውዎ አውዚ ክልተ ሰብ ነው አውድማ አውዚ ክልተ ሰብ ነውዎ መደቀሲ አውዚ ውን ስካውዚ መደቀስ ነው ወይ ተገዳማ አራት ነው ወይ መደቀስ ውን ይታልዩ አውዚ አልገው ወይ መደቀሲ አምስትሪ ወደለሁ ያው ሙቸቱ ሐሪፍ ይሳሊ አልጋለሎ ወይ ሻአንተ ቤት ሰብ ከዚ ይፈልዩ ቤት ሰብ ይው ካምስትሪ ወደለሁ ናምታይ ናይ ውሽጥ አድዲ ናይ ወጭ ጌርና በደንብ ጌርና ባዓና ንሰርሐና እዚ ብላአዘዘና መጠን ጌርና ኢና ንሰርሖ ሁሉ ብልቀነሰውነለና ብዙ ወሰኸውነለና እዚ ከዚ ፍሊል በለ ናይ ሶፋ ማመጥ ተዋሂል ዝተሰርሐዩ ስለዚህ ካምስትሪ ወደለሃ ቆንጆ ሶፋ ወጋዚያ 85000 ያውን ያው አፍቲ ገሪጽና ነና 11000 እሺ ጽቡ አውዚውን ሜትሮ እስራኤል ነው ማለት አውዚውን ዲዛይን ብደስ ለለኩም ተግኒት ኮለክ ማውዚ ናይ ቲቪ ማመጥት አውዚ ና ሪሲቨር አውዚ ያለዋ ዋ አውዚ ና ቴሌቪዥን ማመጥት አውዚ ተጣጣት ነውዋ አውዚውን ተስተካለለዋ እንዴት ባል ዋጋ ቆንጆ ያ 10500 ዳብ ደህሪ ያለላ
ዚያ 11 ሺህ 11 ሺህ ህዳሴ ፈርኒቸር ይልኩም ብልሙድ ቦታ 11 ዳጋ ሐሸንገት ወይል ፍለጥዩ ስልክ ቁጥሪ ብዙ ትረኸውት ሆሊኹም ፍሊ ለለት ናይ አንጎሎ ቡፍቴና ነው ይለለና ነው ዚያ ሐመሊሳ ናይ ውጭ ስታንዳርድ ያትባል ናይ ውጭ ስታንዳርድ በጣም ምርጥል ባል ናይ አንጎሎ ይዚ ዘመናዊ ቢትሮ ይልስራ አውዚ ኔ መብራት ለወዩ አጋጣ መብራት እንት እንደገጠምናል ኮይና አውዚ ሐደለካ ክልተ ሰለስተ አውዚ ድማ ናይ አንጎሎ ብዙ ወገን ትረየካል አይደል ዋ ብዙ ወኔካ ሐደ ክልተ ሰለስተ ብዙ ወናላ ዚያውንያትና ያው ሃምስትሪ ያለሃ አሪፍና ምርጥና ጽቦ ጽፍፍ ለበለጠ ራሃት ባል ያው ሃምስትሪ ያደለሃ ትሪ ወለኹም ቡፌውን ነው ወዩ ሊፍሊሎ ዲዛይናት ሃምስትሪ ወለኹ ነይ አንጎሎ ይባል ነይ አንጎሎ ኦ ሰለስተ ዋጋ 55 ሺህ ዋጋ አውዚ ድማ ሰለስተ አፋታ ትረይ ካላ ያዚያ ኦ ትረለ ሰለስተ አፋ ያዚያውን ሃምስትሪ ለሃዚ ተወልዋሊ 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 ነብይኪና ቀለሚ እንዴ ዋጎ ያው ዚያውሃም 21 ሺህ ናይ ሜትሮ 80 ቡፌ ቻላልስ ካታታይ ክሬትና በጣም ደስ ባሊ ዚያራ ያ ሐጻው ዲዚ እዚ ተሐጻው ተወልዋል በማይል ህጸል ሁሉ ነገር እንት እንደብዩ ዚያው ታይፈና ላይ ተሐጻብና ላይ ተሐጻቢ ተሐጻቢ በጣም ትጥቆይ ልባልና ታንደኛ ልባል ያው እዚ ሁምዚ ተቆይሙ ማለት ማይውን ይሉም ካው ገዛ ኸይዱ ውበት ለምጸሉ ጥራቱ ዶም ጾራው ወደም ገርና ያው አጽፈብኛ ስለነሰርፋ ብዙ ታንደኛ ደረጃ ልባ ታንደኛ ደረጃ ይ እንደ ያዋጋዚ አዚ ዋጋዚ 30 ክልተሽ ዛለርኩም ለለኹ ቡፌ 30 ክልተሽ ያ አመላ ትግራይ ትራንስፖርት በነጻ ሆሙውን ክልተ አመት ወህስና ነው ዛጠረጴዛ እንደ 11 ሺህ ዛለርኩም ለኹ ናይ ሶፋ ጠረጴዛ 11 ሺህ ሶፋ ዚውን ራይ ነው ከንካ ሶፋ ዚ በጣም ምርጥ ሶፋ ልባል ቆንጆ ሶፋ ዩ ያው ስታንዳርድ ልቦ ሶፋ ዩ ናይ ህንደ ቤት ሰው ቆንጆ ዩ ናይ ሹዓተ ቤት ሰው ዩ ናይ ሹዓተ ቤት ሰው ናይ ቱርኪ ባል እዚ ምንድነው ስታይል ናይ ቱርኪ እዚ በዓልኩም ደግሞ ትሰርሑ ኩሉ ኦ በዓልና ኢና ንሰርሑ ለሬኩም ለለኹ ሶፋ ዲዛይኑ ከሬኩም ተለኹ ካብ ላዕሊ እስካዕ ታሕቲ እዚ ይመስል ክንደይ ትባል ዋጋ ዋጋ እዚኣ 85 ሺህ እዛ ለሬኩም ለለኹ ሶፋ 85 ሺህ ዋጋ ተመሳሳሊ እዩ ተቐንስ እኒኦ ልውስኽ እኒኦና ስልክ ቁጥሪ ብዙ ትረኽቦት ኮሊኹም ህዳሴ ፈርኒቸር ኢልኹም እዚ ትሪወለለኹም ያው ስልክ ቁጥሪ 09252589927 እሺ ኣብዚ እውን እስኪ ተፈላለዩ ፍርናሻት እኒአውና ኣብዚ እኒካ እዚ ያው ፍራሽ እዚ ናብ ውጭ እዩ ናብ ውጭ እውን ኣለና ንዓዲ ውሽጢ እውን ኣለና ያው ከምዚ ትሪኦም ለለካ ፅፍ ለፅሪ ዝበለ ቆንጆ ፍራሻት እውን ኣለውና እዚ 150 እዩ ብሉናይት ይበሃል ምርጥ ኣቕሓ እዩ ፅቡቅ ኣቕሓ እዩ ዋጋ 15 ሺህ እሺ ቆንጆ ዝበሃል ኣብዚ ከዓ ይረአየና ኣሎ ኣብዚ እውን ኣለካ ሜትሮን 20 እያ እዚኣ ድማ ሜትሮን 20 እያ ፍራሻ እዚኣ እውን ከምዚ ትሪኢ ኣለካ ፍራሻ ሜትሮ 20 10 ሺህ ኣማዞን ይበሃል 10 ሺህ ቆንጆ ፍራሽ እዩ ከምዚ ትሪኢ ኣለካ ማለት እዩ እዚ ድማ ዋጋ ንእሸይ ዝቀነሰ ድማ ኣብዚ ኣለካ 10 ሺህ ዋጉ ናብ ሜትሮን 20 ናይ ሜትሮን 20 10 ሺህ ዋጉ ካብኡ ድማ ኣብዚ እውን ኣለዉ አጆሽታ ምትሪኦም ለኹ ፍሊፍሊ ለሉ ፍርናሻት ካብ ናስስ ካ ዓላቤው ዝትረኹ ትኸልኹም ናይ ውሽጢ ዓዲ እውን እኒሆ ንዓዲ ውሽጢ እውን እኒሄ እንደይ ዋጉ እዚ እዚ 7500 ልቀነሰ ማለት እዩ ልቀነሰ ና ፍራሻት እውን ከምትሪኦም ለለኹም ፅባቅ ዝበለ ፅፍፍ ዝበለ ፅሪ ዝበለ ሕዚ ዶላር ብምውሳኹ ወሲኹ ድዩ ኣይወሰኸይ ኣይ ዝውስኸሉ ምክንያታት ኣሎ እንዲ ሓደ ሓደ ግን ንሕና ወሲኹ ኢልና ደበልና ይኮነ ሓደ በዓልና እውን ነምርተሉ ነገራት ስለዝኮነ ኢሎም ንሕና በዓልና ብታማኝነት ብፅሬት ሰሪሕና ናብ ደስ ዝበሎ ሰብ ንብፅሕና መምረት ቦታ እውን ክነሪኦኩም ንክእል ኢና ወርክሾፕና ህዳሴ ወርክሾፕ ተረኪብና ኢና ቀረፀና ንገብር ኣለና ኣብዚ በዓሎም እዮም ዝሰርሕዎ ኩሉ ወርክሾፖም ምስትሪኦም ኣለኹም ብጣዕሚ ሰፊሕ እዩ ምስትሪኦም ኣለኹም ፍሊፍ ዲዛይናት ናይ ዓራት እውን እናሰርሑ እዮም ዝርከቡ ገዛኹ ብደስ ዝበለኩም ዲዛይን ሰሪሖም ኣብ ሓፀረ ሰዓት ከርክብኩም ይኽእል እዮም ወርክሾፖም ምስትሪኦም ኣለኹም
زون يا تودت ورك شوب توديا انا اداغانا مشطا توصل تزغاجيت يا زي اخندي يا مترو زي مترو يسساي يا مترو يسساي اسكا عندي تبان زي مترو يسساي واغا اسراي سيليستي شيحيا ناي صوفا مقمطي ترقيزا يرينا للناي ماخذ صوفا مقمط ترقيزانا همسروهم لهم ديزاينهم بتاعهم فليفلي دولو يوم لا كان اي تودي اي تودي جانا عاوز تسريحه ونا مشطا كوصي يوم تودو اسكاخ ندي يصن واغو زين 13000 ترانسپورت بنصاي لملا تگراي لملا تگراي بنصا معناتيو عاوزون اورك شوب توديا حداش نا مشطا نا اداغا توصن ازغاجيت يا تركب زال لريكم لو نقصفا عند سال ديزاينينغ زيا يا خمس تري والهم زيا ني حدا سبي يعني زياني حدسب زياني حدسب يا او زياني سلستسب زيا خام ني سلستسب ونجو صوفايو صوفو تمانيت زياني شوعت بيتسب يا زياني زياني فامستريال ها زياني ترانسبورت بنصايو ترانسبورت بنصايو وحسن نو ليف وحسن نو زي هزس كاكل تاع انا سلستعنكم تقول تاع سلستعن ازون ناس زياون زياون ني حدسب شوعات بيسب او زي حدا سبلو او زي ناي كلتا سبلو او زي ادم ناي ناي سلسلسل او زي دما ناي حدا حدا سب معناتي لذلك تقلالا فرايا خلوا زين صوفا زيني المسلا ديزاين كل يدل عليه ديزاينو عارف صوفاي كونجو صوفاين واغان 85 شيخ واغان ومستري ولكم كاود ما لقنسو ونلو زوسو ونلو ببدرجه تزقنس اسكا عندي با نقنس اسكا 45 ونلو اسكا 55 ونلو اسكا 55 زي على هداسي فرنيتشر ينطرقوا ولخلو هداسي فرنيتشر مستري وملق ما كتما مقلاول ناي بنصا كا هداسي فرنيتشر لغوزو دس بولوم صوفا يكون عرات يكون بوكو يكون قمصاتن بنصا ترانسبورت يوزي نريكم نلق ما هندرا አብደገተ ኮይንካ በአይሱዚ ብናዓለም ሐላፍነት ተጣማነት ተውጣቱን ይቆልያ